بسم الله والحمد لله والصلاة والسلام على رسول الله صلى الله عليه وسلم. مد البدل. مد البدل، በደል ዝበሃል እንታይ እዩ ትርጉሙ ኢልና ምስ ንሓትት፣ يقال استبدل الثوب أبدله، يعني غيره ይበሃል። ነቲ ክዳን ለዊጥዎ፣ ገይርዎ። ስለዚ በደል ማለት ምልዋጥ፣ ምቕያር ማለት እዩ። ኣላህ ስብሓንሁ ወተዓላ ኣብ ሱረት ኣኒሳእ ከምዚ ይብል፣ وآتوا اليتامى أموالهم ولا تتبدلوا الخبيث بالطيب። ነቶም ዘኽታማት ገንዘቦም ሃብዎም፣ ነቲ ሕማቕ ንብረትኩም በቲ ጽቡቕ ንብረቶም ኣይትለውጥዎ፣ ኣይትቐይርዎ። ስለዚ ولا تتبدلوا፣ ኣይትቐይርዎ፣ ኣይትለውጥዎ። ስለዚ በደላ ማለት ምቕያር ወይ ድማ ምልዋጥ ማለት እዩ። መዱል በደል ናይ ቅያር መስሓቢ እንተ ደኣ ቅድሚ መዱ ኣጠቢዒ፣ ቅድሚ መዱ ጠቢዒ ሃምዛ ቀዲሙ እንተ ደኣ መጺኡ፣ እዚ ዓይነት መስሓቢ መዱል በደል ተባሂሉ ይጽዋዕ። ክልተ ሓረካት ድማ ይሰሓብ። ምሳሌ እንድሕር ደኣ ክንርኢ ኮይንና፣ آمنوا ትብል፣ ኣ ትብል፣ ወይ ድማ أوتوا ትብል፣ ወይ ድማ إيمانا ትብል። ሕጂ እንድሕር ኣስተባሂልና፣ እቲኣ ሃምዛ ቅድሚ እታ መደ ጠብዒ ትመጽእ ኣላ፣ ቅድሚ እታ ዋው መደ ጠብዒ ትመጽእ ኣላ፣ ቅድሚ እታ ያእ መዱ ጠቢዒ ትመጽእ ኣላ። ካልእ ምሳሌ ክንርኢ እንድሕር ኮይንና ድማ፣ القرآن، يراءون، الخاطئين، رأى، وجاءوا، آبائي ዝብል እውን ዝያዳ ምሳሌ ክንርኢ ንኽእል ኢና ማለት እዩ። ንምንታይ እዩ እዚ ዓይነት መዲ መዱል በደል ተባሂሉ ተጸውዐ? እምበኣር እቲ ምኽንያቱ ክንርኢ እንድሕር ኮይንና፣ لا تجمع العرب في كلامها بين همزتين ثانيتهما ساكنة، فإن وجد ذلك في كلامهم أبدلوا الهمزة الثانية الساكنة حرف مد مجانس لحركة الهمزة الأولى። ኣብ ዓረብኛ ኩሉ ግዜ ክልተ ሃምዛታት፣ እታ ሓንቲ ሓረካ ዘለዋ ኮይና፣ እታ ካልኣይቲ ስኩና እንድሕር ደኣ መጽያ፣ ዓረብኛ እንታይ እዮም ዝገብሩ? ነታ ካልኣይቲ ስኩና ዝመጸት ይቕይርዋ ማለት እዩ። ነታ ካልኣይቲ ስኩና ይቕይርዋ፣ ነታ ብቕድሚኣ ዘላ ትመስል ሓረካ። ንምሳሌ ንበል፣ እንተ ደኣ ኣእደሙ ነይራ፣ ኣእደሙ እንተ ደኣ ነይራ፣ እቲኣ ቅድሚታ ሃምዛ ስኩና እንተ ደኣ ፈትሓ ነይራ፣ ናብ ምንታይ ይቕይርዋ? ናብ ኣሊፍ ይቕይርዋ። ስለዚ እንታይ ትኸውን? ኣደማ ትኸውን። ኡእቱ ትብል። እታ ሃምዛ ስኩና ዘላ፣ ቅድሚኣ ዘላ ሩፍዓ ዝኾነት ሃምዛ ስለ ዝነበረት፣ ብምንታይ ይቕይርዋ ማለት እዩ? ብዋው። ስለዚ ኡቱ ትኸውን። ስለዚ ንዓ ትመስል ማለት እዩ። ኢማና ዝነበረት ድማ፣ ምኽንያቱ እታ ቅድሚ እቲኣ ሃምዛ ስኩና ዘላ ቅድሚኣ ከስራ ስለ ዝኾነት፣ ያ ይውስኹላ፣ እንታይ ትኸውን? ኢማና ንብል ማለት እዩ። ስለዚ እቲ ምኽንያት እንታይ እዩ? ዓረብኛ ንኸተንብቦ ክልተ ሃምዛ ብሓደ ዝመጸ፣ እቲ ቀዳማይ ሓረካ ዘለዎ፣ እቲ ካልኣይ ስኩና መጺኡ፣ ኣ፣ ኡ፣ ኢ ክትብል ክብደት ስለ ዘለዎ፣ ዝፈኾሰ፣ ዝቐለለ ምእንታን ንክኸውን፣ ነታ ሃምዛ ካልኣይቲ ስኩና ናብ መዱ ጠቢዒ፣ ናብ መስሓቢ ይቕይርዋ ማለት እዩ። እንታይ ፍልልይ ኣሎ ኣብ መንጎ መዱል በደልን መዱ ሙተሲል ወይ ድማ ሙንፈሲል ኢልና ምስ እንሓትት፣ ኣብ መዱል በደል እታ ሃምዛ ቅድሚ እታ መዱ ጠቢዒ እያ ትመጽእ። እንድሕር ኣስተባሂልና እዚኣ ሕጂ፣ እቲኣ ሃምዛ ቅድሚ እታ መደ ጠብዒ ትመጽእ ኣላ፣ ኣብዚኣ ድማ ቅድሚ እታ መደ ጠብዒ ዋው ትመጽእ ኣላ፣ ኣብዚኣ ድማ ቅድሚ እታ መደ ጠብዒ ያእ ትመጽእ ኣላ። ኣብ መዱል ሙተሲል ወይ ሙንፈሲል እንተሪእና ግን፣ እታ ሃምዛ ድሕሪ እታ መዱ ጠብዒ ስዒባ ትመጽእ። ስለዚ ጃ ዝበለት መደ ጠብዒ ኣለና፣ ድሕሪኣ ሃምዛ ትመጽእ ኣላ። የሱ ዝበለት ድሕሪ እታ መደ ጠብዒ ዋው ሃምዛ መጽያ። ኣብዚኣ ኢና ኣዕጠይናከ ትብሉ መደ ጠብዒ ኣላህና፣ ድሕሪኣ ሃምዛ መጽያ። ስለዚ መዱል በደል ናይ ለውጢ፣ ናይ ምቕያር ዝኾነ ዓይነት መስሓቢ ክልተ ሓረካ ድማ ይሰሓብ። وجزاكم الله خير، وصلى الله على نبينا محمد وعلى آله وصحبه وسلم، والسلام عليكم ورحمة الله وبركاته.